ሰላም ክቡራት ተኸታተልትና ኣብ ዘለኹም ሰላም ኣምላኽ ይብዛሓልኩም። እዚ ኤስጂ ቴክኖሎጂ እዩ። ሎሚ ድማ ኣዝዩ ኣገዳስን ጠቓምን ዝኾነ መደብ ሒዝናልኩም መፅና ኣለና። ቅድሚናት መደብ ምስጋርና ግን ነዚ ቻናል ሓደስቲ ዝኾንኩም ሰብስክራይብ ብምግባር ናይ ወትሩ ተኻፈልቲ ንኽትኮኑ ብኽብሪ ንዕድም። ሎሚ ክልተ መደባት እዮም ዘለውና። ናይ መጀመርያ መደብና ከመይ ጌርና ሞባይልና ኣብ ብዙሕ ደቂቕ ከም ጠፍእ ወይ ድማ ንሓደ ቪድዮ እንዳርኣና ኣብ ዩቲዩብ ንኣብነት ንርኢ እንተሊና ቅድሚ 10 ሰከንድ ካብ 10 ደቂቕ ዘይሓልፍ እታ ሞባይልና እንታይ ክትኮን ትኽእል እያ፣ ክጠፍእ ትኽእል እያ። ሕጂ ድማ ከመይ ጌርና ነዚ ከምዘይ ጠፍእ ክንገብራ ማለት ከምዘይ ጠፍእ ኣብ 10 ሰከንድ ተሊ ሕጂ 20 ሰከንድ ክንቅይራ ከለና ማለት እዩ። ናብ 20 ሰከንድ ወይ ድማ ሓደ ደቂቕ ክትኮን ትኽእል እያ። ናብ ሓደ ደቂቕ ድማ ዝደለናዮ ክንዕሉ ንኽእል ኢና። ከመይ ጌርና ንተነልዕሉ ይኸውን። ካልእ መደብና ድማ ከመይ ጌርና ኣብ ሞባይልና ዘለዉ ዝተፈላለዩ ኣፕሊኬሽናት ኣብዚ ንኣብነት ዘለዉ ዝተፈላለዩ ኣፕሊኬሽን እነዚኦም ከመይ ጌርና ንሓብኦም ይኸውን። መጀመርያ መደብና ኸይድ ሊስኮ ሴቲንግ ንኣትና ሴቲንግ ሳተና ዲስፕሌይ ዝብል ኣሎ። ዲስፕሌይ ምስ ኣተና ኣብዚ ሕጂ ስክሪን ታይም ኣውት ዝብል ኣሎ። ስክሪን ታይም ኣውት ዛኺበላ ዘለኹ ስክሪን ታይም ኣውት እያ። ኣምሳ ኣተና ሕጂ ስክሪን ታይም ኣውት ማለት ሞባይልና ሓደ ቪድዮ ፖዝ ምስ ገበርናዮ ወይ ድማ ዝኾነ ኣቐምጥ ተቢልናዮ ስክሪን በሪሁ እንተልዩ 10 ሰከንድ ጥራይ 10 ሰከንድ 15 ሰከንድ ጥራይ ክትበርህ ትኽእል ኣሎ። ንሕና ድማ ከመይ ጌርና ሕጂ ፖዝ እንተቢልና እታ ቪድዮ ቀልጢፍና ክምለሳ ወይ ድማ ሉክ ስክሪን ከይተዓጠወና ከሎ ቀልጢፍና ክምለሳና እንተሊና ነቲ ሰከንድ እንታይ ክንገብሮ ኣለና ማክሲማይዝ ክንገብሮ ኣለና ማለት እዩ። ሕጂ ኣብዚ ዝተፈላለዩ ደቂቓት ኣለና 15 ሰከንድ ኣሎ፣ 30 ሰከንድ ኣሎ፣ 1 ደቂቓ ኣሎ፣ 2 ደቂቓ ኣሎ፣ 3 ደቂቓ 5 ደቂቓ ኣሎ፣ 10 ደቂቓ ኣሎ ማለት እዩ። ሕጂ ናተይ 15 ሰከንድ እያ ዘላ ድሓን 30 ሰከንድ ክገብራ እየ። 30 ሰከንድ ምስ ገበርናዮ ሕጂ ሓደ ቪድዮ ፖዝ ምስ ገበርናዮ ድሕሪ 30 ሰከንድ እንታይ ትኸውን ማለት እዩ ታይም ኣውት ይኸውን። ናብ ስክሪን መፅያ ትዕፆ ማለት እዩ። ቶታሊ ትዕፆ ሻትዳውን ዘይኮነ ትብል ትዕፆ ማለት እዩ፣ ከም ኩልና ንፈልጦ ማለት እዩ። እቲ ካልኣይ መደብና ድማ ኣብ ሆም ስክሪን ምስ ኣተና ሃይድ ኣፕስ ዝብል ኣሎ። እዚ ኣብ ታሕቲ ሃይድ ኣፕስ ዝብል ኣሎ። ሃይድ ኣፕስ ዝብል ኣሎ። ናብኡ እንተኮይና ሕጂ እንታይ ኣፕሊኬሽን መፂና ኣሎ። እዞም ኣብ ታሕቲ ዘለዉ ኣፕሊኬሽናት ኣብ ናተይ ሆም ስክሪን ዘለዉ እዮም። ሕጂ ንኣብነት ሓደ ኣፕሊኬሽን ንኣብነት ኢትስ ሌርኒንግ ትብላላ ወይ ድማ እዚኣ ሕጂ ኣብዚኣ መፅያ ኣለና ማለት እዩ። ኦልሬዲ ሃይድ ኮይና ኣላ። ከምኡ ምስ ገበርና ሕጂ እንታይ ኢና ክንገብር ኣብዚኣ ደንክል ንብላ ኢና። ደመስ በልና ሕጂ ንመለስ ሕጂ ናብቲ ሆም ስክሪንና ሆም ስክሪን ሕጂ ታንታሽሙ እታ ኣፕሊኬሽን ኢላ ማለት እዩ። እታ ኣፕሊኬሽን የላን ዝኾነ ሰብ ክሪኣ ኣይክእልኒ ማለት እዩ። ተሓቢኣ ኣላ ግን ሽዑ ተመሊስና ክንውርዳ እንተደልና ድማ ናብታ ሆም ስክሪን ኢልና ንኣትምሾ ሃይድ ኣፕስ ኢልና ምስ ኣተና እንታይ ንገብር ሕጂ እታ ዓፂና ዝነበርና ኢትስ ሌርኒንግ ትብል ንህልታ ኣብዚኣ ክንጥቆይና መሊስና ኣለና ማለት እዩ። ሕጂ ደንክል ንብለና ደመስ በልናዮ ሕጂ ኣብዚ እንታይ መፅና ኣሎ ኣፕሊኬሽን ባዕላ መፅያ ኣላ ማለት እዩ። ናይ ሎሚ መደብና ነዚ ይመስል ነይሩ። ካብዚ መደብ ድማ ብዙሕ ትምህርቲ ከም ዝቐሰምኩም ኣይጠራጠርኒ። እዛ ቪድዮ ደስ እንተይልሃብኩም ድማ ላይክ፣ ሼር ከምኡ ድማ ዝተፈላለዩ ሕቶታት እንተልዩኹም ኣብ ኮመንት ፅሒፍኩም ምግዳፍ ኣይትረስዑ። ሳብታ ካልአይቲ ቪድዮ ንራኸብ። ሰላም።